ጻዕዳ ክዳን ወርደ እንዳሓልዩ ኢየሱስ
መንፈሳዊ መልእኽቲ ዘመሓላልፍ መንፈሳዊ ምርኢት ተካይደና ኩልና እናወደከት መንፈሳዊ ምርኢት ወይ ከዓ መንፈሳዊ ዝኾነ ብሎት በስመ አብ ወወልድ ወመንፈስ ቅዱስ አሐዱ አምላክ መንፈሳዊ ተዋስኦ በሪኸሉ
ክቡር ሓውና ቀሲስ በረኸት ኪዳነ ቃለ ሕይወት የስማዓና ካብዚ ብምቕፃል ኩሉ ዕዱማት ኣጋይሽ ዘሎ ዝያዳዊ እቲ መልእኽቲ ንኩሉ ክመሓላለፍ ስለ ዘለዎ እቲ ንገርና ፀንሐ ኣጠቃይሎም በቲ ዝምልከቶ ቋንቋ ስምዐ ፀኒሖም ካብዚ ብምቕፃል ስርዓተ ጸሎት መስተውቅዕ ክበፅሕ ስለ ዝኾነ ስርዓተ ጸሎት መስተውቅዕ ካብኡ ኣተሓሒዝና ምልላኽ
ምስጋና ንዕኡ ይኽድኖም መንፈሳውን ሃገራውን በዓልና በዓለ መስቀል ኣብዚ ተፈፂሙሎ ነዚ ክቡር በዓል እዚ ምምዕራግን ነዚ ክቡር በዓል እዚ ሓጎሶም ምግላፅን ወይ ከዓ ምሽናይን ዝተረፉ ብፁዓን ኣቦታት ሊቃነ ጳጳሳት መራሕቲ ሃይማኖት ከምኡውን ሰበስልጣን መንግስትን ዕዱማን ኣጋይሽን ብዝያዳ ከዓ ምምሕዳር ዞባ ማእከል ከምኡውን ፖሊስ ዞባ ማእከልን ፀጥታ ካብ ቤት ፅሕፈት ፕሬዝደንት ከተማ ሓበሬታን ከምኡውን ብኣባሎም ነዚ ሽልማት እዚ ዝሃበ ወይ ከዓ ዝካየዳ ተሰሚየን እነዚ ስቴት እዚ ዝዳለውን ናይ ለበስቲ ዝተሸለሙን ገበርሰናይ ከምኡውን ሰብተራ ኣድባራት ነዚ ክቡር በዓል እዚ ብሓፈሻ ኩሉ ህዝበ እግዚኣብሔር ነዚ ክቡር በዓል እዚ ንምድማቕ ኣስመረኩም ብስም ቤት ፅሕፈት ቅዱስ ሲኖዶስን ምምሕዳር መንበረ ፓትርያርክን ቤት ፅሕፈት ሃገረ ስብከት ኣስመራን ብሓፈሻ ብሙሉ ህዝቢ ነመስግን የቐኒልና ብሩኽ መዓልቲ ርዑስ በዓል ይግበረልና። ካርናይ ከም ሕግን ስርዓትን ከዓ ኣቦታት መራሕቲ ሃይማኖትን ጳጳሳትን ሊቃነ ጳጳሳትን ሰበስልጣን መንግስቲ ስለዘለዉ ከምኡውን ዕዱማት ኣጋይሽ ዲፕሎማት ስለዘለዉና ከምቲ ብክብሪ ኣድዮም ዝተቐበልና መችኻ ብክብሪ ኣመርትኾና መጀመርታ ንዕኦም ብኣገባብ ስርዓት ጌርና ክንዕርፎም መካይን ናይ ኣቦታትን ናይ መንግስትን ዘለውላዕሊ ናይ ህፃናት ብሩኽ መዓልቲ ይኮነልካ በዓልና ሰባረኻ ዝተቐደሰ ይበለና እግዚአብሔር ቅዱስ
أنا ملا مش ملا يعني هذا ورد فوق ورد Aduh. Arif kanar, angka. Materair lah.
أدي من تقول عتيق ولا بس تعالوا Gönderden kısımlı Nabirka Kidanka zahakul Yehun Yehun Hati-hati Yehun kita nata Zirip setewakir Amahayem Kasih menazakiri Diyor disunani Becinanike Mobai Kemambel Kamu witness ganai Diyor disunani Sayıvarıdu melaikte Melaikte yıvarıdu avetikan Kiara İkemele tatomu nefasatı Vise hagebu Lezi abiye bidir Algo moriti Algo asiri
Sudah kerjanya? Gaji bro? Apa berada? Dah.